ዝለመሰ ውላድ ንልሙሳብኡ ይዓሊም ሲዛር እቲ ብኩሎም ፈተውቱ ዝተኸበበ ሰብ ክንሱ ኣብ መላእ ንግስነቱ ሓደ ዝኣምኖ ዓርኪ ነበሮም እቲ እንኮ ብጻይካ እቲ ሓኪም ዝነበረ ሕማም ዘጋጥሞኻ እዚ ሓኪም ዝኣዘዘሉ ንሱ ባዕሉ ምዝህቦን ጥራይ ነቲ መድሃኒት ዝወስዶም ካብ ዕለታት ሓደ መዓልቲ ሲዛር ብሕማም ተሰኒፉ ኣብ ዓራት ደቀሰም መንጽሒፍዋ ዘይፈልጥ ደብዳቤ ናብቲ ደቂሱሉ ዝነበረ ክፍሊ መጻቶም ነታ ጽሕፍቲ ምሰንበባ ገሚትዎ ዘይፈልጥ ሓጺር መልእኽቲ ሒዛ ጸንሓቶም ኣብ ጥቓኻ ንዘለዉ ተጠንቀቐሎም ብፍላይ ድማ እቲ ቀንዲ ዓርኪ ኢልካ ተሓስቦ ተጠንቀቐሉ እዚ ዝኣምኖ እትብሎ ዓርክኻ መሪዙ ክቐትለካ ይደልሎ ዝብል ጽሑፍ ሒዛ ጸንሓቶም ሲዛር መንባቡ ምስ ወደ እቲ ክጥንቀቐሉ ዝተሓበሮ ዓርኩን ሓኪሙን መድሃኒት ሒዙ ናብቲ መደቀሲ ክፍሉ መጸም ሲዛር ካብ ሓኪሙ ነቲ መድሃኒት ብምቕባል እታ ደብዳቤ ድማ ከንብባና ዓርኩ ሃቦም ዓርኩ እታ ደብዳቤ እናንበበ ሲዛር ከዓ ነቲ ተቃሚሙ ዝመጾ መድሃኒት ክሰትዩ ጀመረ እታ ሓኪም ብስምባደ ንሲዛር ተመልከቶም ሲዛር ነቲ መድሃኒት ክሰትዩ ምስተዓዘበ ድማ ነገራቱ ደንጸዎ ድንግርግር ብዝብል ስምዒት ጎይታይ ነዚ ጽሑፍ ድሕር መንባብካስ ከመይልካ ነዚ ኣነ ዝሃብኩኻ መድሃኒት ትሰትዮ ኣለኻ ድማ በሎም ሲዛር ከዓ ካብ ነቲ እሙን ብጻይካ እትጥርጥሮ ሞት ይሓይሽ ክብል መለሰሉ እዚ ዘርኤና ኣብ ዓለም ብዙሓት እምነት ዝኣመናሎም ሰባት ክጠልሙና ይኽእሉ እዮም ግን ክጠልሙና ይኽእሉ እዮም ብምባል ጥርጣረ ምስ እነንግስ ክልተ ክሳራ ኢና ንጎናጸፍ ሓደ እምነት ዘይብልና ንኸውን ካልኣይካ በቲ ዝጠለመና ሰብ ዝወርደና ጉድኣት ክሳራ ይስዕበልና ስለዚ ዓለም እቲ እንህባ ስለ እትመልሰልና ኣብዛና ኣትዋ ዘለና ሓዳስ ዓመት ነቲ እንደልዮ ንኻልእ ንሕልፎ ዓጸፊኡ ክመለሰልና እዩ ዓለም እቲ እንህባ እትመልሰልና ዝኸበርኩም ተኸታተልቲ ሲነማ ሰመረ በዛዛንታ ኣቢልና ናብዚ ሎሚ ኣዳሊናዮ ዘለና ዛዕባ ክንሰገር ዛንታ ናይዞም ክልተ ሰባት ምስ ተዘርግሐ ማዕከናት ዜና ዓለም ካብ ናብን ክቀባበላሉ ቀንየን ነዚ ዛንታ ዝተኸታተሉ ወገናት ውን ሓቀኛ ፍቕሪ ብዘይ ዝኾነ ተጽቢት ምፍቃር ዝበሃል ከምዚዩ እናበሉ ርእይቶ ክህብሉ ተራእዮም ንሕና ውን ተኸታተልትና ርእይቶኹም ክትህብሉ ናባኻትኩም ከነቕርበው ወሲና ኣለና ከምቲ ወትሩ እንብሎ ንቻነልና ሳብስክራይብ ብምግባር ስድራ ቤት ሲነማ ሰመረ ኩኑ ናብ ካልእ ከባጻሕ ሼር ላይክ ግበሩ ሓሳብኩም ድማ ኣብ ሳጹን ኮመንት ኣስፍሩም ቅድሚ ነዊሕ ዓመታት ወላዲ ዣንግ ቺዶንግ ሃንደበታዊ ወቕዒ ስለ ዘጋጠሞ ፓራላይዝ ብምዃን ዓራት ክሕዝ ተገደደ እንኮ ጸግዑን ኣላይኡን ክኸውን ዝኽእል ድማ ወዱ ዣንግ እዩ እንተኾነ እቲ ወዲ 36 ዓመት ዣንግ ቺዶንግ ኣብ 2008 በአንኪሎሲንግ ስፖንዲሊስት ዝበሃል ሕማም ከም ዝተጠቕዐ ሓበሮም እዚ ሕማም እዚ ሓደ ዓይነት ናይ ነድሪ መላግቦ ወይ ሪሕ ሕማም ኮይኑ ቆጥዐ መላግቦ ናይ ዓንዲ ሕቆይ ዝፈጥር ዣንግ ካብቲ እቲ ሕማም ዝተጠቕዓሉ ግዜ ጀሚሩ ኣእዳው ጥራይ ከንቀሳቐስ ዝኽእል ኮነ ዣንግ ኣእዳው ጥራይ ከንቀሳቐስ ዝኽእል ልሙስ እኳ እንተኾነ ነቲ ብሰንኪ ወቕዒ ፓራላይዝ ክኸውን ዝተገደደ ወላዲኡ ምንክንኻን ናቱ ግደ ምዃኑ ተረድአ እቲ ንኹሉ ዘገረመ ከዓ ዝለመሰ ውላድ ከመይሉ ነቲ ዝለመሰ ወላዲኡ ይኣልዩ ዝብል እዩ ዛንግ ናይ ሰባት ድንጋጸ ከይተጸበየ ወላዲኡ ዘድልዮ ክገብር ወሰነ ንግኦ ካብ ድቃሱ ምስ ተበራበረ ብኽልተ ኢዱ ተሓጊዙ ናብ ዊልቸሩ ይድየብ ናብ ድኳን ብምኻን ወላዲኡ ዘድሊ ኣስቤዛ ይገብር ቀጺሉ ገጽ ወላዲኡ ብምሕጻብ ንወላዲኡ ይመገብ ዣንግ ናይ ዝሕጂ ዘለዎ ውሳኔ ከመይ ኢሉ ከም ዝበጽሐ ክሕብርን ከሎ ብ2008 አንኪሎሲንግ ስፖንዲሊስት ዝተባህለ ሕማም ከም ዝተጠቕዐ ምስተሓበረ ድሕሪ 3 ወርሒ ኩነታት ጥዕንኡ እናበኣሰ ድሕሪ ምምጻእ ኣእዳው ጥራይ ከንቀሳቐስ ምስተገደደ ቤተሰቦም ተኣኪቦም ሓላፍነት ምክንኻን ዣንግን ወላዲኡን ተተሓሓዝዎም ቤተሰቡ ናይ ክልቲኦም ሓላፍነት ክወስዱ ምስተዓዘበ ዣንግ ቁጠባዊ ኩነታት ቤተሰቡ የንቆልቆል ከም ዘሎ ተረድአ ነቲ ናይ ቤተሰቡ ምንቁልቋል ቁጠባን ኣእምሮን ንምፍዃስ ኣብ መጋቢት 2021 ካብ ቤተሰቡ ብምውጻእ ሓላፍነት ገዛ ርእሱን ወላዲኡን ክወስድ ወሰነ ነፍሱ ብምኽኣል ናብርኡ ዝመርሓሉ መንገዲ ንምርካብ ድማ ሃሰው ክብል ጀመረ ዣንግ ኣብ ልዕሊ ወላዲኡ ክቱር ፍቕሪ ዘለዎም ወላ እኳ ንሱ ሓገዝ የድልዮ እንተኾነ ነቲ ምሕር ዘፍቅሮ ወላዲኡ ናብ ሓገዝ ናይ ካልእ ሰብ ከውርዱ ኣይደለየን ንሱን ወላዲኡን ብዘይ ሓገዝ ዝነብሩሉ መንገዲ ንምርካብ ድማ ኣብ 2021 ሓንቲ ናይ ዩቲዩብ ቻነል ከፈተ ኣብታ ቻነል ከዓ ንሱን ወላዲኡን ዘሕልፍዎ ዕለታዊ ነጥፈታት ናብ ተኸታተልቱ ክዝርግሕ ጀመረ
በተማዓልታዊ ዘሰላስሎ ንጥፈታት ቀልቢ መላእ ህዝቢ ቻይና ሰሓበ ዝተፈላልዩ ወለንታውያን ወገናት ከዓ ናብ ቤቶም ብምምጻእ ዕለታዊ ንጥፈታት ከሰላስሉ ክሕግዝዎም ጀመሩ እዛ ኣደናቂ ዛንታ ቀስ ብቐስ ናብ ቻይናውያን ዶክተራት በጽሐም ንሳቶም እውን ብጊድኦም ብወለንታ ናብ ቤይጃንግ ብምኻድ ንዣንግ ሕክምናዊ ክትትል ክገብርሉ ጀመሩ ድሕሪ ክትትል እቶም ሓካይም ንዣንግ ወላዲኡ ዘበስር ዜና ሓበርዎም ዣንግ ብክትትል ሕክምና ጸገሙ ክፍወስ ከም ዝኽእል ነገርዎም እዚ ወለንታውያን ሓካይም ብዝገበርሉ መጥባሕተን ሕክምናዊ ክትትልን ከዓ ዣንግ ተፈዊሱ ደው ኢሉ ክኸይድ በቂዑ ዣንግ ብዘይ ገደብ ፍቕሪ ኣብ ልዕሊ ወላዲኡ ብምርኣዩ ዓለም ከዓ ናይቲ ዝሃቦ መልሲ ሂባቶም ከምቲ ፍቕሪ ዝለገሰ ፍቕሪ ሂባቶም ዓለም ዝሃብካያ ከም እትመልስ ምርኣያ ንኾነና ቢዝ ተውት ንምንቕቓሒሉ ካብ ዝዘርግሖ ቪድዮ ንገለ ከነቕርብ ሓደ እዋን ሓደ ኣቦ ምስ ጓሉ ኣብ መናፈሻ ይጻወት ነበረ ኣብ ከምዚ ጸወታን ከለው እታ ጓሉ ትፋሕ ዝሸይ ሰብኣይ ተመልከተት ንኣቦ ድማ ክገዝኣላ ነገረቶም ወላዲኣ ኪሎ ከግዝእ ዝኽእል ገንዘብ ኣይነበሮን ጅቡኡ ሃሳስ ምስ በለ ንኽልተ ትፋሕ ከግዝእ ዝኽእል ገንዘብ ከም ዘለዎ ፈለጠ ናብቲ ሸቃጢ ብምኻድ ከዓ ክልተ ትፋሕ ገዚኡ ብምምጻእ ንጓሉ ሃባ እታ ጓሉ ክልተ ትፋሕ ኣብ ኢዳ ሒዛ ተደሰተት ወላዲኣ ተሓጒሱ ሓንቲ ትፋሕ ክትህቦ ሓተታ ጓሉ ነዚ ምስ ሰምዐት ነታ ሓንቲ ትፋሕ ጎርመጭ ኣበለታ ኣቦኣ ከይተዛረበን ከሎ ድማ ነታ ካልእቲ ትፋሕ ጎርመጨታ ወላዲኣ ኣዝዩ ተገረመ ንነብሱ ከዓ ክሓታ ጀመረ ከዕብያን ከለኹ እንታይ ጊጋ ስለ ዝፈጸምከ ከምዚ ዓይነት ስሳዓተ ርእይ ዘላ በለ ኣእምርኡ ብሓሳብ ተገዝአ ጓሉ ምክፋልን መሃብን ንኽትርዳእ ንእሽተይ እኳ እንትኾነት በዚ ዘርኣየቶ ባህሪ ግን ልቡ ተሰይሩ ፍሽኽታ ካብ ገጹ ጠፍአ ኣብ ከምዚ ኩነታት እንከሎ ድማ ጓሉ ሓንቲ ትፋሕ ናብ ኣቦኣ ብምቕራብ ኣቦ እዛ ትፋሕ ዝጣዓመት እያ ብምባል ክትህቦ ኢዳ ዘርጋሐት ኣቦኣ ዝብሎ ጠፊእዎ ተዓነደ ተቐዳዲሙ ነታ ገርህ ጓሉ ምፍራዱ ጣዕሳ ተሰምዖ ገጹ ናብቲ ዝነበሮ ደስታ ተመልሰ ጓሉ ስለምንታይ ተቐላጢፋ ንኽልቲአን ከም ዝተዓመተን ፈለጠ ካብ ዛንታ ተቐዳዲምካ ምፍራድን ናብ መደምደምታ ምብጻሕን ሓደገኛ ምዃኑ ኢና ንርዳእ እቲ ዝዓበየ ድማ ዝሃብናዮ ይምለሰና ምዃኑ ዘይምረሳዕ እቲ ኣቦ ንጓሉ ካብ ዘይብሉ ክልተ ትፋሕ ገዚኡ ብምምጻእ ፍቕሩ ክገልጸላ እንከሎ ንሳ ድማ ዝመቀረ ንኣቦይ ብምባል ፍቕራ ገሊጻትሎም ትሕዝቶና ቀድሚ ምዝዛምና ኣብዛና ኣትዋ ዘለና ሓዳስ ዓመት ከም ፍጽሞ ዘለና ነገር እተዘኻኽረኩም ዛንታ ከነካፍለኩም ሓደ እዋን ሓደ መንእሰይ ነቲ ካብኡ 200 ማይል ስርሒቓ ትርከብ ወላዲቱ ዕምባባ ንምስዳድ ብምሕላን ናብ ሓደ መሸጣ ዕምባባ መጸ ካብ ማኪንኡ ምስ ወረደ ኣብ ሓደ ኩርናዕ ብሓዘን ተኾርምያ ኮፍ ዝበለት ቆልዓ ተመልከተ ናብታ ቆልዓ ቀረብ ኢሉ ብምኻድ እንታይ ኮንኪ ጽብቕቲ በላ እታ ቆልዓ ካብ ኩራ ከይወጸት ንኣደይ ቀይሕ ዕምባባ ክገዝኣላ ደልየ ነይረ ግን 75 ሳንቲም ጥራይ ዘለኒ እቲ ዝደልዮ ቀይሕ ዕምባባ ድማ $2 ይዋግኡ በለቶም እቲ ወዲ ፍሽኽ ብምባል ንዕናይ ኣነ ክገዝኣልከ ብምባል ነታ ቆልዓ ቀይሕ ዕምባባ ገዚኡ ነቲ ናብ ኣዲኡ ዘኽይድ ዕምባባ ድማ ኣዘዞ ነታ ቆልዓ ድማ ንገዛኣ ከብጽሓ ትደሊ ተኾይና ሓተታ እወ ናብ ኣደይ ውሰደኒ በለቶ መኪና ተሰቒሎም ጉዕዞ ምስ ጀመሩ እታ ቆልዓ ናብ መቓብር መርሓቶም ነታ ቀይሕ ዕምባባ ከዓ ኣብ ሓድሽ ዝተፈሓረ መቓብር ኣንበረታም እቲ ወዲ ነዚ ምስተሓዘበ ልቡ ተተንከፈ መኪንኡ ጠዊው ናብቲ ውሽጢ መሸጥ ዕምባባ ብምምላስ ነቲ ናብ ኣዲኡ ክሰዶ ዝሓሰበ ዕምባባ ብምስራዝ ባዕሉ ንኸብጽሖ ነቲ ናይ 200 ማይልስ ጉዕዞ ጀመሩ ስለዚ ህይወት ሓጻርያ ግዜና ምስቶም ነፍቅሮምን ንግደሰሎምን ነሕልፎ ግዜ ቀድመ ምሕላፉ ነብስ ወከፍ ዘለና ናብኦም ነውዕሎ ብኣጋጣሚ ዛናኣትዋ ዘለና ሓዳስ ዓመት ንኽሎምን ንፈትዎምን ንግደሰሎምን እንተ ኽኢልና በኣካል ተዘኪኢልና ድማ ብቴሌፎን ኢሜይል ወዘተ ሰናይ ትምኒትና ንግለጸሎም ንሕና እውን ዓመት ሙሉእ ምዛ ቻነል ብምዃን ትሕዝቶና ዝተኸታተልኩም ላይክ ሼር ዝገበርኩም ሓናጺ ሓሳብኩም ዘካፈልኩምና باسم سينما سمران دامسكنا حداس عمت سلامن عبيتن عمت متخخابن فقرن كتكون لنا نمنا بخالة تحستو كسابن الرخاب رحوس حدش عمتن كنيات بعلدتن من نيلكم